ደንበ ናይ ህግደፍ ክልተ ዓይነት ምፍሕፋሕ ኣሎ። ናይ ደቂ ሰራየን ናይ ደቂ ሓማሴን ዝበሃል። እቲ ኣነ ዘሕመኒ ዘይፈትዎ ነገር፣ ኣነ ምስ ደቂ ውራጃይ ስለምንታይ ይበኣስ? ገዛይ መፂኦም ንክሃርሙኒ፣ ፀሪፎምኒ፣ ዝፀረፉኒ ትካይደኹም ጌጋ እዩ ስለ ዝበልኩ ጥራይ። ትግራይና ዝብሉ ደቂ ከለጉዛይ ነይሮም፣ በል ኢለዮም። ኤርትራዊ ዝብል ወዲ ከለጉዛይ ምሳይ ኣሎ። ኤርትራ ዝብል ወዲ ሰራየ ምሳይ ኣሎ። ኤርትራዊ ዝብል ወዲ ሓማሴን ምሳይ ኣሎ። እታ ትማሊ ዘንብባ ዝነበረ ፅሕፍቲ ካበይ መፅያ? ካበይ እያ መፅያ? እታ ትማሊ ሰብ እዚ ሓንጎል ሃልይዎ ብዛዕባ ዝኾነ ክገልፅ ዝኽእል ኣይኮነን። እታ ዘንብባ ነበረ ግን ካበይ መፅያ? ካብቲ ሓደ እንዳ ህግደፍ ዝበሃል ናይ መን፣ ናይ ደቂ ሰራየ በዓል ወዲ ጣባ እንድዮም። ካብ ወዲ ጣባ ንላዕሊ ኣብዚ ሃገር እዚ ፀላኢ ናይዚ ህዝቢ ኣሎ? ቃልዕ ኣባል ኢሰፓ ኣሕዋቱ ዝሃድን ዝነበረ ኣብ ደርጊ ኣረጋይ ሓጎስ ደሊኹም ክንዚ ኣይትረኽቡሉን ኢኹም በፍፁም። ንሳቶም ፅሒፎም ሂቦሞ። ወዲ ሰራየ ስዉእ ተፀሪፉ። ወል ኣነ ወዲ ሰራየ ብወዲ ሓማሴን ኣይብልኒ። ጉጉይ ኮይኑ ዝስምዓኒ ንዝኾነ ሰብ እዩ ዓገብ ዝብል። እዛ ናይ ብዙሕ ቆጮጮ ተብሎም ዘላ ነቲ ገርህ ልቡ ክትመስለኩም ትኽእል እያ ኤርትራውያን ኣሕዋተይ። ኣነ ንዓኻትኩም ከረጋግእ እየ መፅየ። ኣነ በዚ ሰብ እዚ፣ እዚ ወዲ ርሽን እዮም ዝብልዎ። 6 ዓመት 7 ዓመት ኣለዎ ወዲ ርሽን ካብ ዝበሃል። ስለዚ ኣነ ንዓየ ደቂሰ ሰብኣይ ኣቡኡ ይረኣኽዎን ኣነ ኢለ እየ ክዛረብ ከለኹ ኣነ ይፈልጦን እየ፣ ኣቡኡ ኣይፈልጦን እየ። ክዛረብሉ ከለዉ ግን ሓሳዊ ነይሩ፣ ክሃድም ከሎ ከዓ ተረሽኑ እዮም ዝብልዎ። ዛስዋይ ወዲ ርሹን ዝብል ሽም ኣለዎ። እዚኣ እንደ ኣይኮንኩን ኢለ፣ እዚኣ ኢለ መስለኒ ፈላልየ ገሊፀያ። ክርሸነ ይረኣኽዎን ኣነ ኣይፈልጦን እየ። ከማን ኣቦ ተጋዳላይ ድዩ ዋላ ሓጓዳይ ነይሩ ኣነ ይፈልጥን እየ። በታ ትበሃላ ግን ንሳ ሕጂ እንታይ ግበሩ መስለኩም? እቶም ብግርህነት ስዉእ ፀሪፉ ትብሉ፣ ዝሓፍተይ ሕጂ ከምኡ ስዉኣት ፀሪፍካ ኢላትኒ። ስዉኣት ደንበ ተቃውሞ ትብሉን ደንበ ህግደፍ ከማይ ገይሩ ምእንቲ ስዉኣት ተፀርፈ ሰብ ዋላ ሓደ የለን። ኣብቲ ሓዊ ናይ ትግራይ ቫይረስ ዝበዝሖ እንዳስመር ዝበሃል ኣብዚ ኩሉ ፓልቶካት ምእንቲ ስዉኣት ኣነ ተፀሪፈ ተዋሪደ እየ። ማንም ናይ ህግደፍ ኣብ ጥቃይ ዝቐርብ ንስዉእ ተኸላኸለ ይራኹን ኣነ ብጀካ ንኢሳያስ ክከላኸሉ። እዚኣ ሓቂ ዘረባ ሓቂ እያ። እንታይ ደኣ ኮይና እሞ እዚኣ ሕጂ ብሓቂ ድዮም ናይ ስዉኣት ሓሚሞም? ሓደ ሰብኣይሲ ከምዚ እዩ ኢለ እምበር ኣነ ንስዉኣት ሕጂ ራእይዋ ሓደ ኣቦ እዚ ሸታት ሰብ እዚ ለማኒ ሰራቂ እዚ ኣቡኡ ብኡ ስለ ተፀርፈ ወይ ስለ ተተንከፈ፣ ኦኬ፣ ስዉኣት ፀሪፉ ኣረጋይ ሓጎስ ክትብሉ ሸም ካበይ መፅዩ? እዚ ዓሌትነት ሰራየ ሓማሴን ኣብ እንዳ ህግደፍ መሊኡ ኣሎ። ተፈላለያ እያ ሰብ የብልናን ሕማም ትብሉ ተኾንኩም ኖ ትጋጊኹም ኣለኹም። ኣብኡ ጨነወ ጨነወ ናይ ደቂ ሰራየ ብሓይኖም በይኖም ኣለዉ። ጥርናፈ ኣለዎም፣ መዓት ክፋእ ኣለዎም። በዚ ከዓ ደቂ ሓማሴን ከማን እኮ ኣብ ናይ ህግደፍ ሓደ ሰብ ከምቶም ካልእ ሒዞሞ ዘለዉ ዝቋፃፀር ናይ ሚድያ ዋላ ሓንቲ የብሎም። ካብ ዝገርመኩም ሕጂ ሓማሴን ትፈትውካ ክብሉ ኣነ ፅልኢ ናይ ሰራየ የብለይን። ደቂ ሰራየ ኣሕዋተይ ተማጆኻ ዝብሉኒ እንታይ ኢሎሞም ትፈልጡ ዲኹም? ከመይ ጌርካ እስኻ ወዲ ሰራየ ከለኻስ ንኣረጋይ ሓጎስ ትድግፍ? እሂ ንኤልሳ ጭሩም ፀሪፉ ሃየ፣ ንዓንደ ብርሃን ፀሪፉ ሃየ፣ ንወዲ ርሹም ፀሪፉ ሃየ፣ ንወዲ ጣባ ፀሪፉ። እዚኦም ሰራየ ስለ ዝኾኑ እዮም። ሃይ ረኣይዎ። ነዚ ክሰደልኩም ዶ? ከርእየኩም ዶ? ከርእየኩም ዶ እንታይ ከም ዝበልዎ? ከንብበልኩም ዶ? እዚ ከርእየኩም መታን ክትፈልጡ ነቶም ጉሩሃት ማለት እየ። እዛ ትማል ተፃሒፋ ድመፀት ካብቶም ደቂ ሰራየ ኢና ዝብሉ እያ መፅያ። ኣነ ግድሰን ደቂ ሰራየ ኣሕዋት እዮም። መወዳእታ ዘይብሎም ደገፍቲ ኣሕዋት ኣለውና። ኣነ ከዓ ሰራየ ሓማሴን ኢለ ይፈልጥን። ሕማም ነይሩኒ ተትኸውን ሕማም ዓሌትነት ምስ ኣሕዋተይ ምስ ደቂ ከለጉዛይ ፍቕሪ ምገበርኩ። ኩሎም ንዓይ ፀልኡኒ። ስለምንታይ? ሰራየ ከለጉዛይ ገለመለ ስለ ዘይኣምን። እዚኣ ዘይኮነት ናቲ ሓቂ። እዛ ናይ ትማል ተወዲባ ድመፀት ግን ንስኻትኩም እቶም ደቂ ሓማሴን ምሳይ ኣለዉ፣ እቶም ደቂ ሰራየ ምሳይ ኣለዉ፣ እቶም ናይ ህግደፍ ኣብ ጎድንኻ ኣለና ዝብል ከምዚ ከማን ርኢ ይፈልጥን እየ። ሓደ ክብሪ ዘለዎ ሰብ ተትኸውን ነይሩ፣ ክብሪ ዘለዎ መላልሳ ገይሩ፣ ክብሪ ነቲ ጌጋ ኮይኑ ዝስምዖ ቀዳይ ነገር ሓድነት ንግበር እስኪ፣ ይኣኽለና ምፍልላይ። ትግራይ ዝብሉ በዚ ጠሊሞምና ኣለዉ፣ ተቃወምቲ ዝመስሉ ነበሩ። ምስቶም ክርድኡና ዝኽእሉ ደገፍቲ ዝኾኑ ስኢኖም ዝነበሩ መዕቆቢ ምስኣቶም ንረዳዳእ ምባሃልና ብሓንሳብ ኮይና እውን ንበዓል ዲና ሙፍቲ ንበዓል ገለ ርእሶም ምስ ኣድነናዮም፣ ካልእ ካልእ እውን እዚ ናይ ጅቡቲ መፅኡ ብሓንሳብ ኮይና እሞ ድምፂ ኩልና ናይ ክልቲኦም ምስማዕ ምስ በልና ካብ ናይ ኣንበጣ እውን መሬት ኤርትራ ገባራ እዩ ዝሃርም። ዘድኪ እሞ ብሓባር ኮይንና ደጋፋይ ተቃዋማይ ከይበልና ገንዘብ ኣዋፂና ንስደድ። ሰራዊትና ይጎይ ኣሎ፣ ይደክም ኣሎ፣ ክፍሊ ሕርሻ ይሰርሑ ኣለዉ፣ እኻ ኢለ ነይረ። ነዚኣ ምተቃወምዋ እዚ ወዲ ርሹን ድሓን ክገድፋ እየን ሎም መዓንቲ፣ ምክንያቱ ኢሎሞ እዮም እምበር ኣነ ክርሸን ኣቦ ይረኣኽዎን። እዚ ሰራቂ ምስ ኣቡጃ ኮይኖም እዮም፣ ምስ ኣረጋይ ሓጎስ ከመይ ጌርኩም ትሰርሑ ኢሎም። ዋ እንታይ ሕማሞም? ካባይ እያ ትጅምር እታ ሕማም። ድሕሪኡ ከዓ ቪድዮ ኣውፂኦምኒ። ቪድዮ ኣውፂኦም ናይ ወያነ መሳርሒ ነይሩ ተባሂለ። ነይረ ድያ ኣነ? ኣነስ መሳርሒ ናይ ወያነስ ኣብዛ ታሪክ እዚኣ ኮይነ ፈልጥ? ወያነ ክቐትሉ እንተትኾኑ መጀመርያ ንዓይ ምቐተሉ መስለኒ፣ ከምታ ትፈልጥዋ ማለት እዩ። ስለዚ ካበይ ደኣ መፅኡ? እዚኣቶም ሰባት እዚኣቶም ሕጂ ሓድሽ ማዕበል ኣሎ፣ ንስኹም ዘይትፈልጦ ውሽጢ ውሽጢ ሓማሴን ገዙን ኣለዉ። ሰራየ መብዛሕትኦም፣ ከለጉዛይ መብዛሕትኦም ተቃወምቲ እዮም። ደቂ ሰራየ ሕጂ ንበገስ ትብል ሓንቲ ጉጅለ ኣላ። ኣነ ደቂ ሰራየ እንድሕር ስልጣን ሒዞም ኣሕዋተይ ካበይ ዶ መፂኦም እዮም? ካበይ ዶ ከይዶም? እቲ ሕማም እቲ ግን ክትርድእዎ ኣለኩም። እቶም ደቂ ሓማሴን ዝበሃሉ ሽም እዩ ዘለዎም እምበር መን የንቀሳቕሶ ትፈልጡ ኣለኩም። እዛ ናይ ትማሊ ኻ ብኸምኡ እያ ተወዲባ መፅያ። ኣነ ንስውኣት ኤርትራ ፀሪፈ ይፈልጥን ኤርትራውያን። ኣብ ታሪክ ኣረጋይ ሓጎስ ንስውኣት ኤርትራ ክከላኸል ይፅረፍ ደኣ እምበር ኣረጋይ ሓጎስ ንስውኣት ኤርትራ ክሃርም ክፀርፍ ሰሚዕናዮ ዝብል የለን። ኣክንዲ ስውኣት ግን ብብሩህ መጻኢ ጽረፍ፣ ትግራይ ትግርኝ ጽረፍ፣ በጋዝያን ጽረፍ፣ ብኩሉ እየ ተጸሪፈ። ብተጋሩ ጽረፍ። ንስውኣተይ ኣሕሊፈ ዝህብ ሰብ ኣይኮንኩን። ስለዚ እቲ ዝመፀ ፀለመ ንዓይ ክወቅዕ ዝኽእል ዝኾነ ጭብጢ ክረኽቡ ስለ ዘይክእሉ፣ እታ ቀንዲ ግን ነዛ ተበጊሳ ዘላ ናይ ኣሕዋት ምትሕቁቋፍ ጸኒሖም እውን ክሓቱና ስለ ዝኾኑ ኣልግስዎም፣ በቃ በትንዋ ትብል ነገር እያ መፅያ። ደቂ ሰራይ ኣሕዋተይ ኣለኹም ወ ምሳይ ኣለኹም ወ። እስኪ ሓንቲ ነገር ከርእየኩም እየ ድሓነ። እቲ ሓወይ እውን ከምዘይ ኩርየለ ይፈልጥ እየ። ሓደ ሓውና ወዲ ሰራይ ንእሽቶ ቆልዓ እዩ። ብኻልእ ሰራይ ከለጉዛይ ተባሂልና ንሕና ንፈላለ ህዝቢ ይኮንና። ግን ብኤርትራውነት ኢና ንሕና ንቀራረብ፣ ብኤርትራውነት ከ ኢና ንኸይድ። ኣነ ከ ህይወተይ ሙሉእ ካብታ ወዲ 12 ዓመት ኣብ ህዝባዊ ግንባር ዝሰለፍኩላ ምእንቲ ኤርትራ ኣለኹ፣ ምእንቲ ኤርትራ ካ ክቕፅል እየ ክሳብ ዘላ ህይወተይ። ኦኬ? ሕጂ እቲ ናይ ሃሪምካ ካብላ ኣለዋ። ንስኻ እንታይ ዳ ብቪዛ ዲኻ መፂኻ ንስኻ? ዝኾነ ሰብ ብምኽንያቱ ክሃድም ክእል እንድዩ፣ ፀገም ኣይኮነን። ገዲፍካዮም ሃዲምካ ትብለኒ ኣለኻ ምሽ? ድሓን ፀገም የብሉን ናቱ። እዚ ቆልዓ እዚ ብዙሓት ደቂ ሰራይ ኣሕዋት እዮም ዘለውኒ። ብዙሓት እየ ሓደይ ክልተ ኣይኮኑን። ብምልኦም ደቂ ሰንሒት ኣብ ኢደዮም ኣሕዋተይ እዮም። ምክንያቱ ኤርትራ ሃገረይ ስለ ዝብል፣ ደቂ ሰራይ ኣሕዋተይ እዮም፣ ኣሕዋተይ ስለ ዝብል፣ ስለ ዘይፈላሊ። ኣነ ሕማም ነይሩ እንተዝኸውን ምስ ደቂ ከለጉዛይ ፍቕሪ ምሃለወኒ ምርኣኹም። ከምኡ ዝበሃል ዘረባ ምሳይ ኣይሰርሕን እዩ። እዚ ወዲ ሓደ ሓውና ኣብዚ ኣሎ። ብዛዕባ ናተይ ስለ ዝድግፍ እንታይ ከም ዝበሎ እቶም ኣባላት ህግደፍ ኢና ዝብሉ ግን ናይዛ ጉጅለ ናይ በዓል ወጣባ እታ ተፃሒፋ ዝመፀቶ ንዓ እዮም ኣንቢቦምሉ። እዚ መቸስ I don't know፣ እዚ ትርእይዎ ትህልው ትኾነኹም። እቲ ድጋፍ ናተይ ብምሉኡ እውን ኣብዚ ዛም ኣብዘን ለይቲ እዚኣ ጥራይ ድመፀ እዚ ዘይበሃል ድጋፍ እዩ ዘሎ። እዚ ሰብኣይ እዚ ጥራይ ወፅዩ። እቲ ህግደፍ ዝበሃል ካ ተፀሪፉ እዩ ብሰንኪ ዝወዲ እዚ። ምክንያቱ ንዓይ ሓንቲ ነገር ኣየምፃለይ። ዋላ ሓንቲ ምሳይ ማይ ትገብር ነገር ኣየምፅአን። በቃ ናይ ዓቕሊ ፅበት እዩ ነይሩ። ተስፋ ፅዮን ኣምፂኻ፣ ወዲ ሓጂ ኣምፂኻ፣ ገለ ፅሉላት ኣምፂኻ፣ ዘረባ እዚ ስዕረት ምልክት ምዃኑ ባዕልኻ ትገልፅ። እዚኣ ግን ከም ዝበልኩም ደልየ ኣለኹ። ቀልዓለም ዘይብላ ክትፈልጥዋ እውን እቲ መበገሲ ክትፈልጥዎ ኣለኩም። ብግርህና ጥራይ ምኻድ እቲ ግዜ ይኣኽለና። ሕጂ እውን እታ ንኸይዳ መንገዲ ኤርትራውያን ምስ ንቀራረብ ጥራይ ኢና ንዕወት። እታ መንገዲ ደይሳ እንድያ ንዓይ። እዚኣ ክሕንክልዋ እዮም ዝኸዱ ዘለዉ፣ ምሽ? ኦኬ፣ ሕጂ ካብተን ድሓን ብዙሕ እዮም ፅሒፎምሉ፣ እተን ገለ ገለ ግን ከም ዝበልኩም እየ። ንኣብነት ኣብዚኣ ኣኸ ብዙሕ፣ ብዙሕ እቲ ዝንበብ ግን እስከ፣ ኦይ፣ ጽንሑ ደኣ። ዓይና እየ ክገልጸልኩም፣ ዓይና ክገድፎ ፈልጥነ ግን፣ እዚ እቲ መልስታት እዩ። ኣረጋይ ሓጎስ ፈታዊ ሃገር እዩ፣ ኣታ ወዲ ተረፍ ደርጊ፣ ወዲ ሻርሙጣ ተባሂሎም ክጸራረፉ ከለዉ፣ እዚ ኩሉ ብኣይ ዝመጸ እዩ። እታ ቀንዲ ግን ክብለኩም ዘለኹም ንሳ ኣይኮነትን፣ ደሓን ከርእየኩም ዘሎ ዘለኹም ንሳ ኣይኮነትን። ሓንሳብ ደኣ ናብታ ቀንዲ፣ ናብታ ቀንዲ። ከመይ ጌርካ ንስኻ ሰረወታይ ከለኻ ንኣረጋይ ሓጎስ ትድግፍ ትብል ተገድሰኒ ንዓኻትኩም ክትፈልጥዋ ስለ ዘለኹ እየ። ኣነ ነዚ ጓሓፍ ክምልሰሉ ኢኹም ክመፅእ ባዕልኹም መሊስኩም ኣለኹም። More than enough። ከይትምልሰልኩም ኢኹም። የስ ኣይምልሰሉን እየ። ኣነ ብስዋእተይ የኽብር ዶ የኽብርን ትፈልጡ ኢኹም ባዕልኹም። ንሓደ ሰብ ነብኡ ስለ ዝተንከፉ ግን ንስዋእት የኽብርኒ ተባሂሉ ሕጂ እንታይ ክገብርዋ ፈቲኖም ነታ ኣብ ልቦም ዝቐነየት ሓድነት ሓድነት ኢለ ርእይዎ። እዚ ወዲ ሰራያ ኮይኑ እዩ ዝገልፅ ዘሎ። ኣታ ቆልዓ ኣረጋይ ኣበይ ኢኻ ትፈልጦ? ሙሉእ መዓልቲ ኣብዛ ኮመንት ክትጣበቀሉ ትውዕል። ኣረጋይ እኮ ብደም ዝሕተት ገበነኛ እዩ። ከርእየኩም ዶ እዚ እታ ስእሊ ከርእየኩም። ኣነ ድሓነ መታን እቲ ስእሊ ክህልወኩም ኢለ ኣነ ካበይ ይብገስ ከም ዘሎ። ኦኬ እዚኣ ሕጂ ክትጣበቀሉ ኣረጋይ ሓጎስ ብደም ዝሕተት ገበነኛ እዩ እሞ ድማ ኣውራጃዊ ኢልዎ። ድሓር እንታይ ትብል እንታይ ትብል ኢልዎ እቲ ቆልዓ። እዚ ቆልዓ ሕጂ ንዓተይ ደጋፊ እዩ፣ ወዲ ሰራየኻ እዩ። እንታይ ኮንካ ደኣ ቅድሚ ሕጂ ከምኡ ዘይበልካኒ? ኣነ ድማ ክትፈልጥ ንኣረጋይ ሕጂ ይኮንኩን ዝፈልጦ። ኣነ ካብ ዝፈልጦ ልዕሊ 7 ዓመት ኣለኒ። ምሉእ ቪድዮታት እውን ክሰደልካ ይኽእል እየ። ሓንቲ መዓልቲ እውን ትኹን ብዛዕባ ኣውራጃ ተዛሪቡ ርእየዮ ኣይፈልጥን። ስለዚ ንኸምዚ ከማኻ ፋራ በሎ ይብሎ። እዚ ወዲ ሰራየ ሓወይ እዩ። ንስኻ ቆልዓ ደኣ እንታይ ትፈልጥ? ንስኻ ሰራየ ዶ ኣይኮንካን? ከመይ ኢልካ ንህዝቢ ሰራየ ከዋርድ ዝውዕል እሞ ድማ ክቱር ጽልኢ ኣብ ልዕሊ ደቂ ሰራየ ከም ኣምባሳደር ዓንደብርሃን፣ ኤልሳ ጭሩም፣ ወዲ ጣባ፣ ወዲ ሰውራ ብሽም ደቂ ሰራየ ፈልዩ ክፍርፍር ዝውዕል ሱቕ ኢልካ ዘይትፈልጦ ደድሕር ኣረጋይ ኣይትስገብ ይብሎ። ባዕልኹም ክትርእይዎ ኢለ እቲ መበገሲ ከትሕዘኩም ስለ ዘለኒ እየ። እንታይ ይኸይድ ከም ዘሎ፣ እንታይ እዮም ዝገብሩ ዘለዉ፣ እታ ብሽም ናይ ህግደፍ ተባሂላ ገዛ ተኸፊታ ዘላ ናይ ብሽም ደቂ ሰራየ ኢሎም ዝኸድዋ ኣነ እኳ ንዓይ ኣይትርዳእንን እያ። ግን እቲ ዝኸድዎ ዘሎ ክፈልጡ ዓንደ ብርሃን ሕጂ ኣነ መጀመርታ ወዲ መንደፈራ ዞባ ደቡብ እምበር ወዲ ሰራየ ኣይኮንኩን እብሎ እቲ ቆልዓ ረኣይዎ። ኣረጋይ ንዓይ ኣያይ መራሕየይ ኤርትራውነት እውን ዘፍለጠኒ እዩ። ስለዚ እዚ ትብሎ ነቶም ደቂ ዓድኻ ከምኡ ኢልካ ስበኮም። ንስኻ ሓደ ዋላ ሓቂ ክንዛረብ ወዲ ሰራየ ኣይኮንካን። እንታይ ይምልከተካ ናይ ሰራየ? ድሓርካ ኤልሳ ጭሩም ኣምሓረይቲ እያ ዶ ትብላ ኣይነበርካን? ከመይ ጌርካ ደኣ ሕጂ ጓል ሰራየ ኢልካያ? እዛ ናይ ኣምባሳደር ዓንደ ብርሃን ድማ ሓሳዊ ኾንካ። ኣነ ኣረጋይ ብዛዕባ ዓንደ ብርሃን ጽቡቕ ክዛረብ እየ ተዓዚበዮ። ድሓር ድማ ኣረጋይ ኣውራጃዊ ተዝኸውን ምስ ኩሎም ደቂ ዓዱ ምስ ተባኣሰ ነይሩ ዶ ኢልካ ትሓስብ? ከመይ ሰነፍ ሰብ ኢኻ? ግን ሓቂ ተሊካ ዘይትምክቶ ፊት ንፊት ካብ ብሓሶት ሰብ ትውንጅል ኢልዎ። በዚኣ ድሓረይ ስቕ በል ከዳዕ ዓጋመ ደቂ ጁንታ ኤርትራ ክትርእይዋ ከይትሓስቡ ምስ ኣቦኹም ኣረጋይ ኣብ ስደት ክትበልዩ ኢኹም ኢልዎ።